زخاليتي محبات ملست دم فرا نفسي ود تبعتي إنا هنري مبزحتو جزء زي محبات ملستي دم فرا نفسي ود تبعتي أبت أجاماي فرا نفسي زكاتيمي أب 9% تي نوبر زخونة ملاس دم انت حبتن تي ناي مملاس دمون انت قنسنيو زي حبات زي خقات منا زخل مبزحتو جزء أب ما خلاي كل العلم زركو ودك تبعتيو يو زقاتم 15 مئتاوي ود تبعتي بزي عينة حمام زي كتقع يخالي زي محبات ملست دم ود تبعتي وي دك تبعتيو قليل زمسليو نجر جن 35 سقع 4 مئتاوي دك تبعتيو مخاننت زلوهم زمص تمخاننت مخنيات بزي محبات ملست دم فرا نفسي زمص سلازي ولا تحمم قليل تخونه تي زمصو غداتات جن كبد زبلي سقع مخاننت يبصحنا يمو توليلنا تي كوناتات مسرانايو ناب حكمنا نكيد علنا مبزحتو جزء محبات ملست دم فرا نفسي ود تبعتاي بزح جزء ملكت كيبنا يخاليو ويني شي حبت نجر كتراينا تخاليا توم دم سراور سلازخونو زحابطو زي غزاك زفترو عينت ويكا حاسخو زمسلو عينت اب فرن ابزناي فرا نفسنا تقليلو زحز كراتيت كنرئنا خالينا قانزاون بزح جزء يهلونيو حاليفو كهلونا خالي بتخكل ግን ብዙሕ ግዜ ቃንዛ ይብሉን እንዳዓበየ ድሕን ከይዱ ናብ ታሕቲ ናይ መጉታት ባህሪ ጥራሕ ይዝህልዎ ስለዚ ምልክት አይልዎም ሓደ ግዜ እንዲያውም ደቂ ተባዕትዮ መኻናት ኮይኖም ናብ ሕክምና ሞይመፁ ናይ መኻንነቶም ምኽንያት እዚ ቫሪኮሴሌ ዝበሃል ወይ ከዓ ምሕባት ናይ ዝፍረ ነፍሲ ደም መላሲ ኣብ ፍረ ነፍሲ ዝርከብ ኮይኑ ይርከብ ስለዚ ولا تحمامو قلل زباله تخونه تغداتو ግን ዓቢ ስለ ዝኾነ ማንኛውም አይነት ሕበት ክህሉ ከሎ ኩሉ ሻ خمس ነግረኩም ናብ ሕክምና ኸይድና ሕክምናዊ ረዳታ እንተንገብረሉ ዝሓሸይ እዚ ሕማም እዚ ቀሊል ይኹም ዝበልኩኹም ደረጃ ኣለዎ ካብ 1 እስካዕ 3 ደረጃ ኣለዎ ቀዳማይ ብዙሕ ግዜ አይፍለጥን እዩ አይረአይን እዩ ሳልሳይ ብጣዕሚ ዓቢ እዩ ኩላና ክንሪኦ ንኽእል ክንሕዞ ንኽእል ነገር እዩ ስለዚህ ሕክምናው ከከም ደረጃው እዩ መብዛሕትኡ ግዜ ብዙሕ ዘይረአ ድሕን ኮይኑ ጉድኣቱን ዘይብፅሐ ከም መኻንነት ዓይነት ዘይብፅሐ እንተ ኮይኑ ቃንዛውን ዘይብሉ እንተ ኮይኑ ምክትታል ጥራሕ ይዘድልየና ካብዞም ዝበልኩም ሓዲኦም ግን ወይ መኻንነት ድሕና ምፅልና ኮይኑ ወይ ብጣዕሚ ዓቢ እንተ ደኣ ኮይኑ ወይ ቃንዛ ዘለዎ እንተ ደኣ ኮይኑ ግን ናይ ግድን ብሕክምና ብመጥባሕታዊ ሕክምና ከነወግዶ ኣለና ተመጥባሕታዊ ሕክምና ቫሪኮሴሌክቶሚ ዝበሃል ቀሊል መጥባሕቲኡ በቀሊሉ ክስተኻኸል ዝኽእል እዩ ስለዚ ዞም ቫሪኮሴሌ ወይ ከዓ ምሕባት ደም መለስቲ ፍረ ነፍሲ በቀሊሉ ክስተኻኸል ዝኽእል እዩ ኣብ ጊዜኡ ግን ሕክምና ኸይድና በቀሊሉ ተዘይ ኣስተኻኺልና እዩ ከዓ ብዓቢዩ መኻንነት ከምፀልና ይኽእል እዩ ካልኣይ ታ ፀጋሜቲ ከም ዝበልኩም ኣብ ፀጋሜቲ መብዛሕትኡ ግዜ ዝርከብ ታ ፀጋሜቲ ፍረ ነፍሲ ክትሓቅቕ ትኽእል እያ ወይ ብጣዕሚ ክትደቅቕ ትኽእል እያ እንተሓቂቓና ተደቂቓ እውን ያው መኻንነት ምምፅኡ ዘይተርፎ እዩ ተሳልሳይ ጉድኣት እንታይ እዩ ናይ ቴስቴስትሮን ዝበሃል ናይ ሰውነትና ሆርሞን ክቕንስ ይገብሮ እዩ ምክንያቱ እዚ ቴስቴስትሮን ዝበሃል ኣብ ፍረ ነፍሲ ስለ ዝኾነ ልዕሊ 95 ሚእታዊ ዝምረት እዚ እውን ክቕንስ ይገብሮ እዩ ስለዚ እዞም ኩሎም ጉድኣታት መጨረሻ ናብ መኻንነት እዮም ዘብፅሑ ትሕማም ቀሊል እዩ ትመጥባሕቲ እውን ቀሊል እዩ ተዘይተኸታቲልናዮ መጥባሕቲ ጌርና ተዘይወጊድናዮ ግን ጉድኣቱ ዓብይ ማለት እዩ ስለዚ ከምዚ ምዃኑ ፈሊጥና ቶሎ ኢልና ናብ ሕክምና ኸይድና ሕክምናዊ ሓገዝ ክንግበር ምርመራ ክንገብር ይላቦ ዶክተር ሳሙኤል ኪሮሴ ናይ መጥባሕቲ ፍሉይ ሓኪም ብሩኽ መዓልቲ ብሩኽ ኣውደ ዓመት ሩሑስ ፋሲካ ቻው